أحلام سفر وعيون بلل السهر، وقلبي من يوم الفراق يكتب ويمحي في سطر. غربة وأحلام سفر وعيون بلل السلام عليكم ورحمة الله وبركاته. رب اشرح لي صدري ويسر لي أمري واحلل عقدة من لساني يفقهوا قولي. ዝኸበርኩም ኣሕዋትን ኣሓትን፣ ሎሚ التدريب السابع ክንኣቱ ኢና። التدريب السابع ድሕሪ التدريب السادس፣ التدريب السادس ዝወሰድናዮ እቲ ኣጸሓሕፋ ናይ ሕሩፍ፣ ናይ ለተር ወይ ናይ ፊደላት በብዓይነቱ ሂቡና ነይሩ። ራእ ከመይ ጌራ ከም ትጸሓፍ ኢልና ነይርና። ራእ ንበይና እንተመጽያ፣ ራእ ኣብ መንጎ እንተመጽያ፣ ብየማን ኮኔክት ትገብር፣ ብጸጋም ግን ኣይትኸውንን እያ። ኩሉ ብዛዕባ ራእ ተዛሪብና ነይርና። ሺን ድማ እንሀለት፣ ሺን ከመይ፣ ሺን ኣብ መጨረሽታ ከምዚኣ ትጸሓፍ፣ ኣብ መጀመርያ፣ ኣብ ማእኸል፣ ኣብ መጀመርያ፣ ኣብ ሳልሳይ። ሳድ እንሀለ፣ ሳድ ኣብ ኣሌፍ ባታ ሳድ ከምዚ ዕጽፍ ተብሎ በዚ፣ ኣብዚ ግን ኣይዕጸፍን እዩ፣ ቢኮዝ ድሕሪኡ ኑን ስለ ዝመጽእ። ኣብዚ ድማ ኻእ፣ ኣብ መንጎ ኻእን ኣብ መንጎ ታእ መርቡጣ ስለ ዝመጸት ከምዚ ንጽሕፋ። ኣብዚ ድማ ከምዛ ናይ ሩኽሳ፣ እዚኣ ድማ ቦስላ። ኩሉ እዚ تدريب السادس ከመይ ጌርና ከም ንጽሕፍ እዩ ዘምህረና። ወዲእናዮ ነይርና መስለኒ። ሕጂ ኣብ تدريب السابع ክንኣቱ ኢና ሎሚ። التدريب السابع እንታይ እዩ? እቲ ወይ ናይ ኤክሰርሳይስ ሻውዓይ ኤክሰርሳይስ ወይ መለማመዲ ሻውዓይ እንታይ ዝነግረና? ከመይ ጌርና ከም ንፈሊ ኣብ መንጎ ሲንን ሳድን። ሲን እንተ ኢልና እንታይ ሽሙ? ከምዚ ክልተ ረቂቕ እዩ። ሳድ ግን ክብድ ኢሉ እዩ። እቲ መልሓስና ንድሕር ሳድ፣ ሳድ ከምዚ ገለ ፈኽም፣ ፈኽም እዩ። እዚ ግን ረቂቕ ሲን። ሕጂ ኩሉ ብሲን ዝመጽእ ኣስማት ኣብዚ ኣምጺኡልና ኣሎ፣ ብሳድ ዝመጽእ ድማ። ሕጂ ብሲን ዝመጽእ እንተ ደኣ ከም ሳድ ኣንቢብናዮ ወይ ድማ ብሳድ ጽሒፍናዮ ካልእ ትርጉም እዩ፣ ካልእ ትርጉም እዩ ዝህብ። ንርኣዮ ሕጂ እዚ ሱራ ይብለና ኣሎ። እዚ ብሲን ሱራ፣ ሱራ ረቂቕ ሲን፣ ሲን ኩሉ ሻዕ ረቂቕ እዩ። ሱራ። ሕጂ ብጀካ እዚኣ ሲን ካልእ ኩሉ ሓደ እዩ። ዋው ኣብዚ ኣሎ፣ ታእ ኣብ ዋው፣ ራእ፣ ታእ መርቡጣ። ኣብዚ ድማ ዋው፣ ራእ፣ ታእ መርቡጣ። እቲ ፍልልይ ዘሎ እንታይ? ኣብዚ ሱራ፣ ሱራ፣ ሳድ፣ ሱራ፣ ኣብዚ ሱራ፣ ሱራ። ሕጂ እንተ ደኣ ሱራ ኢለ ብሲን እንተ ደኣ ኮይኑ፣ ሱራ ማለት ሱራ ናይ ቁርኣን፣ ሱራ፣ ሱረት ቁርኣን፣ 114 ሱራ፣ 114 ሱራ ኣሎ ብቁርኣን። ሱራ እዚኣ ብሲን። እዚኣ ኸ ሱራ፣ ሳድ፣ ሱራ እንተ ኢለ ኸ፣ ሱራ እንተ ኢለ ስእሊ ማለት እዩ። ኣብዚ ግን ስእሊ ኣይኮነን። ኣብዚ ኸ ሰይፍ እንተ ኢለ፣ ሰይፍ ወይ ሰይፉን። ሰይፍ ሕጂ ብስላንግ ወይ በቲ ናይ ዳርጅ ዓረቢ ሴፍ እዮም ዝብልዎ፣ ሴፍ። ግን በቲ ፈሲሕ ሰይፍ፣ ሰይፍ ብሲን። ሶይፍ እንተ ኢለ፣ እንተ ደኣ ኣትሪረ፣ እንተ ደኣ ኣግጂፈዮ ንሲን፣ ብረቂቕ ካብ ዝብሎ ሴፍ፣ ሰይፍ ካብ ዝብሎ ሶይፍ እንተ ኢለ፣ እዚኣ እየ ዘንብብ ዘለኹ። ሶይፍ። እዚኣ ሕጂ ንምጻእ ኣብዚኣ። ካብ ክልተ ጥቓ ክልተ ስኒ ዝወጽእ ሰይፍ፣ ረቂቕ ሰይፍ። ሰይፍ ማለት ሴፍ ማለት እዩ። ብትግርኛ እውን ሴፍ ኢና ንብሎ፣ ሴፍ። ኣብዚ ኸ ሶይፍ፣ ብጀካ እዚኣ ሲንን ሳድን ኩሉ ዘሴም እዩ፣ ሓደ እዩ። ያ ኣብዚ ኣሎ፣ ፋ ኣብዚ ኣሎ፣ ያ ኣብዚ ኣሎ፣ እዚኣ እያ ተቐይራ ዘላ። ሶይፍ ሓጋይ ማለት እዩ፣ ብሳድ እንተኾይኑ ሶይፍ። ሕጂ ኣብ ስነ ሓሳብ ወይ ኣብቲ ጅምላ እንተ ደኣ መጺኡ ድማ ትፈልጦ፣ እዚኣ ትጸሓፈሉ፣ እዚኣ ትጸሓፈሉ፣ ዲፍረንት ካብቲ ስያቅ ኣልጅምላ ትፈልጦ። ኣብዚኣ ኸ በስማ፣ ብሲን፣ በቲ ረቂቕ ሲን፣ በስማ። በስማ ማለት እንታይ እዩ? በስማ ፍሽኽታ፣ ፍሽኽታ። ኣስፍ ያ ሼኽ። ሕጂ ብዘረባ ጥራሕ እንድሕር ኮይኑ ካብቲ ትሕዝቶ ናይ ዘረባ ትፈልጦ ማለት እዩ። ዓይነት ሴፍ እዛ ቀዳመይቲ ዝበልካያ ብሲን ዋላ ብሷድ ከም ምዃኑ ሲ ካብቲ ትሕዝቶ ትፈልጦ ኣለካ። ኣይዋ፣ ትሕዝቶ። ዋላ ፅሕፈት ከይረኣኻ። እወ፣ ካብ ትሕዝቶ እውን፣ እዋ፣ that's true። ሲያቅ الجملة፣ እወ፣ ትሕዝቶ። ሓቅኻ፣ جزاك الله خير። በስመ ብሲን እንተ ደኣ ኮይኑ፣ በስመ እንታይ ሽም እዩ? ضحكة خفيفة بلا صوت፣ ብደይ ሰሓቕ። ኩሉ ሻዕ። ንሱ እዩ ድማ ናይ ኣንብያ ሰሓቕ ከምኡ እዩ ነይሩ። ኩሉ ሻዕ። أكثر ضحك الأنبياء ፍሽኽታ። ሕጂ ዋላ ኣብቲ ቁርኣን ሰይድና ሱለይማን ነቲ እንታይ ሽሙ ምስ ረኣየ፣ ነቲ ነምል፣ ጻጸ ናይ ሰይድና ሱለይማን ምስ ረኣየት፣ ቀልጥፉ እተዉ፣ ተሓብኡ፣ ካብ ሱለይማንን ካብ ሰራዊት ናይ ሱለይማን ገለ ከይጭፍልቐኩም ገለ ምስ በለት እቲኣ ነምላ፣ ሰይድና ሱለይማን ዓጂብዎ ዘረባኣ። እንታይ ከመይ ገይራ ተረዲኣቶ እዚታት ኩሉ ኢላ ዘረባኣ ስለ ዝሰምዕ ስለ ዝነበረ፣ ኣብ ቁርኣን እንታይ ይብል? فتبسم ضاحكا من قولها። ካብዚኣ ተበሰመ ብሲን። በስመ። ሕጂ በስመ ማለት፣ ሕጂ ንምንታይ ኣነ እዚ ኣያ ዘምጽኦ ዘለኹ? ቢኮዝ ኩሉ ሻዕ እንተ ደኣ ዝኾነ ነገር ካብ ቁርኣን ደሊል እንተለካ ጽቡቕ እዩ። ለኣኑ ካብ ቁርኣን እንተ ደኣ ተምጽእ ኮይንካ፣ ከምዚ ፕሩፍ ነቲ ኣዘረባ። በስመ። በስመ ፍሽኽታ። እዚኣ ኸ? በስመ። በስመ። ሳድ። እዚ ሄቪ። በስመ። በስመ እንታይ ሽም እዩ? ናይ ፊንገር ፕሪንት ናይ ኢድካ። በስመ። بصمة الأصابع። በስመ። ወይ ድማ البصمة الجينية፣ DNA። በስመ። ብሳድ እንተኾይኑ በስመ ማለት እዩ። ብሲን እንተኾይኑ ግን ፍሽኽታ ማለት እዩ። ኣብዚ ኸ ሕጂ ካልእ ኩሉ ዘሴም እዩ። ብጀካ እዚኣ ሲንን ሳድን፣ ባእ ኣብዚ ኣሎ፣ ባእ፣ ሚም ኣብዚ ኣሎ፣ ታ ኣብዚ ኣሎ፣ ዘሴም። ጀስት እቲ ሕጂ እንታይ እዩ ዘምህረና እዚ ኤክሰርሳይዝ? ክንዲ ምንታይ እቲ ሲንን ሳድን ክንዲ ምንታይ ከም ዝፈላለ ኣብቲ ፕሮናውንሴሽን ወይ ከመይ ጌርና ንጡቕ ወይ ከመይ ጌርና ከም ንብሎ ጥራይ ዘይኮነስ፣ ወላ እንተ ደኣ ጽሒፍናዮ ብጌጋ ካልእ ማዕና እዩ ዝህብ ወይ ካልእ ትርጉም እዩ ዝህብ። ሕጂ ፈሰዳ እንተ ኢልና ብሲን፣ ፈ፣ ሰ፣ ዳ፣ ኩሉ ረቂቕ እዩ። ፈ፣ ሰ፣ ዳ፣ ፈሰዳ። ባይ ዘ ወይ፣ ኣብቲ ሓደ መዓልቲ ኣብ ዝመጽእ ዘሎ ደርስ እንሻኣላህ፣ እንታይ እቲ ረቂቕ ኣብ ሉቓ ዓረብያ ወይ እንታይ እቲ ክብድ ዝበለ ሓርፍ ከመይ ጌርና ረቂቕን ፈኽምን ክነምጽኦ ኢና። ድሕሪኡ ኻላስ ቀሊል ክኸውን እዩ እቲ ፕሮናውንሴሽን። ፈሰዳ፣ ሕጂ ፈሰዳ፣ ፈሰዳ፣ ፈሰዳ ማለት እንታይ እዩ? ብዓረብ ፈሰዳ፣ ፈሰደ ጣዓም ንብል። እቲ ምግቢ እዩ ፈሰደ። እንተ ደኣ ንሰብ እንተ ደኣ ኮይኑ ቦኺዑ። ኦኬ። ሕጂ እንተ ደኣ ንሰብ ፈሰደት ኣኽላቁሁ እንተ ኢለ፣ ሓደ ሰብኣይ ሲ ኣኽላቕ ናቱ ፋስድ ኮይኑ እንተ ኢለ እንታይ እዩ? ማለት እንሓረፍ ካብቲ ኣብ ጉጉይ እንታይ ሽሙ ኣትዩ፣ ጠባዩ ሕማቕ ኮይኑ ማለት እዩ። ፈሰደ። ሕጂ ንጣዓም ክብል ይኽእል እየ፣ ንወዲ ሰብ እውን ክብል ይኽእል እየ። ፈሰደት ኣኽላቁሁ። ፈሰደ ረጁል እንተ ኢለ፣ ካብቲ ዝነበሮ ጽቡቕ ጠባይን ጽቡቕ ፕሪንስፓል ኣብ ጌጋ፣ ኣብ ሕማቕ ኣትዩ ማለት እዩ። ፈሰደ። ሕጂ ንጣዓም ወይ ንሰብ ፈሰደ ክትብል ትኽእል ኢኻ። ኣብዚ ኸ ፈሰደ፣ ፈሰደ፣ ብሳድ፣ ፈሰደ፣ ፈሰደ። ኣብዚ ብሳድ እንተኾይኑ ፈሰዳ ማለት ከምዚ ኣብ ዓድና ምሽ ማሕጉማ፣ ልሕጃማ ንገብር ነርና። ያኒ ፈሰዳ ማለት opening the vein፣ ሕማቕ ደም ንክወፅእ እትገብሮ ሰርጀሪ ንእሽትለይ ኣብ ዓድና ፈሰዳ፣ ማሕጎምቲ፣ ፈሰደ ደም፣ ነቲ ሕማቕ ደም ኣውፅእዎ። እዚኣ ኸ መሰ፣ እዚኣ ሕጂ መሰ እንተስተባሂልና ኣላ ሸዳ ስለ ዘሎ ኣብዚ ሕጂ ክልተ ሲን እዩ። በስ ኣብ ሓደ ሲን ጌርናዮ መስ፣ ሓንቲ ስኩን እያ፣ ሓንቲ ፈትሓ እያ። መሰ። ኣብዚ ግን ብሸዳ መሳ ኢልና። መሰ፣ መሰ የሙሱ። መሰ የሙሱ። To touch or to feel። መሰ። ሕጂ ኣብ ቁርኣን እንታይ ይብል ረብል ዓለሚን? إن الذين اتقوا إذا مسهم طائف من الشيطان تذكروا الله فإذا هم مبصرون። መሰ ተንኪፍዎም ወይ ታች ገይርዎም። ሕጂ እንተ ደኣ እንታይ ይብል? እቲኦም ረቢ ተቕዋ ዝሃቦም ሰባት እንተ ደኣ ዝኾነ ናይ ሸይጣን ነገር እንተ ደኣ ተንኪፍዎም እንታይ እዮም ዝገብሩ? ረብል ዓለሚን ይዝክሩ። ኣስተግፍሩላህ ኢሎም ዝክሪ ናይ ረቢ ገይሮም ናብ ረቢ ይምለሱ። ሕጂ መሰ ወመስ፣ መስ እንተኾይኑ ኸ? እዚኣ ሕጂ ፍዕል እያ። መሰ ቨርብ እያ። መሰ ተንኪፍዎ ወይ ታች ገይርዎ ወይ ኣብኡ ጉድኣት ኣውሪዱሉ። ሕጂ እንታይ እዩ ኣብ ካልኣይቲ ኣያ ድማ ረብል ዓለሚን እንታይ ይብል? الذين يأكلون الربا لا يقومون إلا كما يقوم الذي يتخبطه الشيطان من المس። መስ እንተ ደኣ ሕጂ እዚ ከም ፍዕል እዩ። ከም መስደር እንተ ደኣ ኮይኑ ግን መስ እንታይ ሽም ማለት እዩ? ሕማም ዝሓዞ ወይ መስ ማለት ናይ ጅን ዝሓዞ ወይ ከምዚ ኣብ ዓድና ንብሎ ሰርዕ ወይ ሕማም ባርያ ዝሓዞ ዓይነት ሰብ እዩ ዝኸውን ሪባ ዝወስድ ማለት ሲ ላይፉ ትራንኩሊቲ የብሉን ማለት እዩ። እዛ መስ ኣብዚ ግን መሰ ከም ፍዕል እንተኾይኑ ተንኪፍዎ ወይ ወሪድዎ። ሕጂ መሰ የሙሱ፣ መሰ ፍዕል ማዲ፣ የሙሱ ፍዕል ሙዳርዕ። እንታይ ኢልና? ቱ ፊል ወይ ቱ ታች። እቲ ኣያ ድማ ዘምፀናያ ክልተ ኣያ፣ إن الذين اتقوا إذا مسهم طائف፣ እንተ ደኣ ተንኪፍዎም ወይ ወሪድዎም ሓደጋ ወይ ናይ ሸይጣን ጣኢፍ ማለት እንታይ ሽሙ እዩ? ቀደብ ወይ ድማ ዘንቢ ምግባር ወይ ዝኾነ ነገር እንተ ደኣ በፂሕዎም ካብ ሸይጣን ሕማቕ ሓሳብ ወይ ሕማቕ ፊሊንግ እንተ ደኣ ካብ ናይ ሸይጣን መፂዎም እንታይ እዮም ዝገብሩ እቲኦም ሙእሚኒን? ቀልጢፎም ወዱእ ገይሮም ወይ ዝክር ናይ ረቢ ገይሮም ኣብ ረቦም ይምለሱ ማለት እዮም። ዝኾነ ጌጋ ዝገበረ ሰብ ኣብ ረቢ ይምለስ። መስ ሕጂ መሰ ማዕና ተንኪፍዎ። እዚኣ ኸ መሶ ብሳድ እንተኾይና፣ መሶ ብሳድ እንተኾይና፣ መሶ የሙሱ ምምፃው። እዚኣ ብሳድ እንተኾይና ምምፃው። መሶ የሙሱ፣ መሶ الطفل البزازة፣ መሰ መፂኡ፣ መሰ። እዚኣ ኸ ሱስ ብሲን፣ ሱስ ብሲን እንተ ደኣ ኮይኑ ከምዚ ኣብ ናይ ዓደስ ወይ ናይ ፉል ወይ ኣብ ዝኾነ ወይ ኣብ ክዳን ወይ ኣብ ኸሸብ ዝመፅእ ዓይነት ሓሸራት ኣሎ ምሽ? ንኣሽቱ ሓሸራት ነቲ ፉል ሕጂ ዝበልዕዎ፣ ነቲ ፉል ሓሰኻ። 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 እዎ። ሱስ፣ ዓይነት ሱስ፣ ሱስ። ኣብዚ ኸ ሱስ ብሳድ እንተ ደኣ ኮይኑ፣ ብሳድ እንተ ኮይኑ ክልተ ዓይነት ማዕና ኣለዎ። ሓደ እቲኦም ፍራኽ ኣድጃጅ፣ ንኣሽቱ ናይ ደርሆ፣ ደቂ ደርሆ፣ ከታኪት ሱስ ንብል። ወይ ድማ ካልኣይ ሱስ ማለት ረጁል በኺል፣ ረጁሉን ሱስ እንተ ኢለ ሕጂ በኺል ማለት እዩ። ንበይኑ ዝበልዕ፣ ምስ ሰብ ዘይቀርብ ሱስ ክትብሎ ትኽእል። ሱስ ብሳድ። እዚ ግን ሱስ ብሲን፣ ሲን፣ ዋው፣ ሲን። ኣብዚ ሳድ ሕልፍ ኢልና ድማ ሕጂ ሰሪር ብሲን፣ ሰሪር፣ ሰሪር ዓራት እዩ። ሰሪር፣ ሰሪር ጀምዕ ናቱ ስሩር፣ ፊሃ ስሩር መርፉዓ ብል ረቢ ቁርኣን ሱረት ኣልጋሽያ። ሰሪር ሓደ እዩ፣ ስሩር ድማ ብዙሕ፣ ብዙሕ ዓራት፣ ዓራውቲ። ኣብዚ ኸ ሰሪር ብሳድ እንተ ደኣ ኮይኑ፣ ሰሪር ብሳድ ድምፂ፣ ሰሪር ኣልኡዝን ክንብል ንኽእል ኢና። እንተ ደኣ እዝነይ ትሕመኒ፣ ብዙሕ ድምፂ ትገብር ኮይና እዝኒ ሰሪር፣ ወይ ድማ ሰሪር ኣልባብ፣ ወይ ድምፂ ናይ ማዕፆ ክዕፆ ክኽፈት፣ ወይ ድማ ሰሪር ኣልኣስናን። ሰብዓ ኣስማእ ብሲን ወሲድና፣ ሰብዓ ድማ ብሳድ ወሲድና፣ በብዓይነቱ ማዕና እዩ። እንተ ደኣ ኣብ ዝኾነ መፅዩ ኢዚ ኢለ ክንፈልጦ። በስማ፣ በስማ፣ ፈሰደ፣ ፈሰደ፣ መሰ፣ መሰ፣ ሱስ፣ ሱስ፣ ሰሪር፣ ሰሪር። ጀስት እቲ ነቲ ሳድ ሄቪ ምግባር፣ ነቲ ሲን ኸፊፍ ምግባር። እዚ ሕጂ እቲ መዓኒ ናይ ቮካብለሪ ማለት እዩ። ወዲእናዮ፣ ኣብ ካልእ ንኣቱ ኣለና። التدريب الثامن፣ መበል ሻምናይ ምልማድ፣ ኤክሰርሳይዝ ሻምናይ። التدريب الثامن እንታይ ዝብል ዘሎ? ሕጂ ሂቡና ነይሩ፣ ሸማል፣ ጀኑብ፣ ሸርቅ፣ ቀርብ ኢልና ነይርና። ሕጂ قف إلى الشرق، سر إلى الجنوب، استعد إلى الغرب، سر إلى الشمال. قف إلى الشرق እንታይ ማለት እዩ? قف ጠጠው በል ማለት እዩ። قف ኣብ to the east side ጠጠው በል። سر إلى الجنوب፣ سر ኪድ ናብ ደቡብ ገጽካ። استعد ጠጠው በል ወይ ድማ ተቐረብ إلى الغرب። سر إلى الشمال። ሕጂ እንታይ እዩ ዝነግረና ዘሎ? قف ወይ سر ወይ استعد ዝኾነ እዚ ኮማንድ ቨርብ فعل الأمر። قف ጠጠው በል فعل الأمر እዩ፣ ይእዘካ እዩ ዘሎ ወይ ይእዘኪ እዩ ዘሎ። سر ጠጠው በል፣ استعد ተጠንቀቕ ወይ ፕሪፔር። ኩሉ ሕጂ ምስዚ ዝመጽእ እንታይ እዩ? إلى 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 ቶዎርድስ ማለት እዩ። ሕጂ إلى እዚ ሓርፍ እዩ። إلى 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 ቱ ቱ ቶዎርድስ እዚ ሓርፍ እዩ። إلى الشرق። ሕጂ እዚ ፍዕል እዩ። ብትግርኛ ናብ ማለት ድዩ? ናብ ናብ እወ። ናብ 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 ናብ። ማለት ሲ እዚ ሕጂ ኣቕጣጫ ሲ ናብ ከምዚ። ናብ ከምዚ። እዚ ግን እዚ ሕጂ إلى እንተወሲድና ኩሉ ሻዕ ኣብ ዓረብ إلى ሓርፍ እዩ፣ ከም ሓርፍ እዩ ዝቁፀር። ፍዕል ኣይኮነን፣ ቨርብ ኣይኮነን፣ ወይ ገሲ ወይ ተግባር ኣይኮነን፣ ወይ ሽም ኣይኮነን። ጀስት እቲ إلى ዝብል እንተ ደኣ ኣስተባሂልና ሕጂ إلى ኣሌፍ ላም ስሞል ያእ ልዕሊኣ ንእሽትለይ ኣሌፍ ኣላ ኣብዚ ዋላ እንተዘየንበብክዋ ኣላ ማለት እዩ። إلى إلى إلى። እዚኣ ሕጂ إلى ከይንጋገ፣ እዚኣ ሕጂ إلى إلى ከይንጋገ፣ እዚኣ إلى እያ። ከምዚ እንተመፅያ ኸ? ከምዚ ከምኣ ግን ካብ ንእሽተይ ኣለፍ እቲ ነዊሕ ኣለፍ ምስ ሸዳ እዚኣ እንተመፅያ ግን ካልእ ማዕና። እዚኣ إلى ናብ፣ እዚኣ إلى እንተመፅያ إلى ማለት እንታይ ማለት እዩ? ብጀካ ማለት እዩ። ብጀካ እዚ إلا። እዚኣ إلى እያ ትንበብ፣ ሸዳ የብላን ኣብዚ። ኣብዚ ሸዳ የለን። إلى። እዚ ግን ኣብዚ ሸዳ ኣለዎ። ኣብ ልዕሊ ላም ሸዳ ኣሎ። ምስ ላም ሸዳ፣ እዚ ላም እዩ። እዚ ኣሌፍ እዩ። ሸዳ። إلا إلا። جاء፣ ሕጂ እንታይ ኢለ? جاء جاء الأولاد، جاء الأولاد إلا محمد، إلا محمد، محمد። ሕጂ إلا ኣብዚ ብጀካ ማለት እዩ። ኩሎም ቆልዑት መፂኦም ብጀካ መሓመድ። እዚኣ إلا ወሲድካ إلى እንተፅሒፍካ ግን ትርጉም ኣይህብን እዩ። እዚኣ እንተ ገይረያ إلى محمد ዋላ ማዕና ኣይህበንን እዩ። ሕጂ ክንፈልጦ ዘሎ إلى እዚኣ ናብ ማለት እዩ። إلا ግን ብጀካ ማለት እዩ። غربة وأحلام وسفر وعيون بلل السهر، وقلبي من يوم الفراق يكتب ويمحي في سطر. غربة وأحلام وسفر وعيون بللها السهر، وقلبي من يوم الفراق يكتب ويمحي في سطر. اللي تركتوني أغيب مالي سوى حزني حبيب، يلي تركتوني أغيب مالي سوى حزني حبيب، وذكريات عشتها منقوشة وسط الصدر، وذكريات عشتها منقوشة وسط الصدر. راح تمر دروبكم طفل ولا لقلوبكم، يكبر بهالغربة كثير ويعد أيام الصبر، يكبر بهالغربة كثير ويعد أيام الصبر.